ኦ፣ ይቕሬታ፣ ርእሲ ዝበሃል የብልካ። ርእሲ ዝበሃል የብልካን። እዋ፣ ኣንትን ክንደይ ትሓስማ። ናይ ብልበይ እኳ እየ። ኣበይ ደኣ ኣውዲቐያ ርእሰይ ኢለሲ ጨነቕነቕ ክብል ሓሲበ ነይረ። እዋ፣ ናይ እንዳ መን ኣድጊ እዩ እዚ? በጃ ንስኻ ሓነግ ኢልካ ዘይትመውት። ክንደይ ገይረን ካብ ዝሞታ? ቁሩብ እያ ገይራ። ሕጂ ደኣ 15 ዓመት ገይራ ኣላ። እውይ፣ ሞቲኤን ደኣ ቀደም እንድየን ሞይተን። ዳርጋ ሞት ክጅምር ከሎ እዩ እታ። ይቕሬታ ፖሊስ፣ ካብ ጁባይ 20,000 ናቕፋ ጠፊኡ ኣሎ። 20,000 ጠፊኡኒ? ፋይናንስ ዲኻ? 20,000 ሰብ እንታይ ክገብር ኣብ ጅቡኡ ሒዝዎ? 70 ግራም ካቴና እውን ነይራትኒ ብዛ ክሳደይ። ኣብ ክሳዱ ወላ ክሳደይ? እታ ጸላም ሻርብኡ ከኣ የለት ኣብ ክሳዱ። ኖ፣ ኖ፣ ንዕኡ ሰትየስ ጋሕ እንተበልኩሞ ባዕለይ ክብጻሕ። ሓሳዊት ዝድግድጋ ስለ ዝሰኣነት እያ እዚኣ። ክንደይ ከ ትሕስዋ እንታ? ወይለይ፣ ስቕ በልካ እባ ተባሂለ እየ። ስማዕ፣ ሃና ኣላ ድያ? እስኪ ጸውዓያ። ሃና ኢልኪ? ዋና ዝባር። ሃና፣ ሃና፣ ኣቲ ሃና! ምስ መን እዩ እዚ? ዋ፣ ፈቲኻኒ እኮ ክትመውት ደሊኻ፣ ምሳኻ ኣይኮንኩን ዝሓወይ። መዛርብተይ ዲኹም ከስኻ ደኣ? እጻርፈካ ተኾይኑሲ፣ እዚ ቢራ ዘይትገድፎ። ኣነ እኮ መስተ ይሰትዮ እምበር ኣይሰትየንን እየ፣ ኣይሰክርን እየ ኸኣ። እ? ምስ ሰኸረ ዶ? እወ፣ ሒዝና ገዝኡ ነብጽሖ። እዚ ንባር ዝኸውን ሰብ ኣይኮነን። እዋ፣ ኣንታ ጠባይ ሰብ እኮ ምኽኣል ስኢንና። ኣይትበለኒ። ጥዕና ኣለዎ ድዩ? ኣይ፣ የብለይን።